ንብዓት ጥልመታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ ፈነወና? ብነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ እናበልና፣ ንሎሚ እውን ከም መቐጻልታ ናይቲ ዝሓለፈ ዘቕረብናልኩም ሳልሳይ ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ካልኣይ ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ፣ ቤንሁር ብተግባራት ሰሊሆም ጉህዩ በይኑ ኣብ ባር ኣብ ዝነበረሉ እዋን፣ ኣሳሳይ ትእዛዙ ክትሰምዕ ከም ዝመጸቶን፣ ቤንሁር ግን ንይምሰል ብጓል ከም ዝተበደለን ኣዝዩ ከም ዝጓሃየን ኣምሲሉ ከም ዝተዛረበን፣ ንሳ እውን በቲ ዝበላ ኣሚና ካልኣይ መዓልቲ ንኽራኸቡ ከም ዝተረዳድኡን፣ ብኻልእ ወገን ሰሊሆም በይና ኣብ ሓደ ካፈ ኣብ ዝነበረትሉ እዋን ሓደ ዘይትፈልጦ መንእሰይ መጺኡ ምስኣ ኮፍ ከም ዝበለን ኢና ተኸታቲልና ኔርና። ሳልሳይ ክፋል ልብወለዳዊት ዛንታ ንብዓት ጥልመታ ንከታተል። መልኣከ ዝደሃል መንፈስ ዘለዎ መንእሰይ ኣይነበረን። ብመልሳ ከይተዳህለ ድምጹ ኣበሪኹ ከም ዝስሕቕ ገበረ። ሓንቲ ኣብ ዙርያኣ ዝነበራ ሴዳ ስሒቡ ብዘይ ፍቓድ ኮፍ በለ። ሰሊሆም ብተግባሩ ቁጥዕ ቁጥዕ በለት። ኮፍ ክትብል ኣየፍቀድኩልካን። ንበይነይ ክኸውን ደልየ ኣለኹ። በጃኻ ብኽብረትካ ቦታ ቀይር፣ ወይ ድማ ኣነ ክቕይር። ኢላ ቦርሳ ኣልዒላ ብድድ ክትብል ብኢዳ ስሒቡ ናብታ ዝነበረታ መለሳ። ትሪ ኢዱ ኣብ ጉንቦ ኢዳ ቃንዛ ፈጢሩላ ከይፈተወት ኢዳ እናደረዘት ኮፍ በለት። ብዓይኒ ሕቶ ካብ ምጥማት እውን ኣየዕረፈትን። ረሳሕ ኮምብላሴኒ ተኸዲኑ ዘይቲ መኪናን ረጂኖ ናይ ሓጺንን ስለ ዝሸተታ እንታይ ከም ዝሰርሕ ክትግምት ኣይተጸገመትን። ካብታ ቅድም ኢሉ ኣዚዙ ሒዝዋ ዝመጸ ማኪያቶ ቁሩብ ፊት ብምባል ተመቻቺኡ ኮፍ ብምባል ንገለ ካልኢት ዓይኒ ዓይና ጠመታ። ኣብ ጽቡቕ ኩነታት ከም ዘይነበረት ስልችው መንፈሳን ገንጨርጨራን ባዕሉ ይሕብር ነበረ። ዘረባ ንምጅማር ጎረርኡ ዕሕሕ ኢሉ ጸረገ። ብዝኾነ መልኣከ ይበሃል። ቅድሚ ዝኣገረ ንሌላ ክጥዕሞም ስሙ ጠቒሱ የእዳዉ ንሰላምታ ሰደደላ። ሰሊሆም ከምዚ ዓይነት ኣጋጣሚ ረኺባ ትፈልጥ ስለ ዘይነበረት ግርህ ኢላ ስማ ክትህቦ ኣይመረጸትን። ኣብ ሌላ ኩለን ደቂ ኣንስትዮ ሓደ ዓይነት ሶፍትዌር ዝተጻዕና ኮይኑ እዩ ዝስምዓካ። ስሙ ነጊርዋ ብምህላዉ ግን ዝኾነ ግብረ መልሲ ክትህቦ ግድን ኮና። ሰላም። ነግፈረግ እናበለት ብቐዳማይ ፊደል ምስ ስማ እትሰማማዕ ስም ሓርያ ኣብ ኣፋ ዝመጸትላ ሰላም ኣድሚጻ ጫፍ ኣጻብዕታ ለኣኸት ንሰላምታ። ዋው፣ ብጣዕሚ ኣዝያ ደስ ተብል ስም ኣላትኪ። ከምዘን ወዲ ክላለየን ደፊሩ ምስ ሓተተን ንቕድሚኤን ጸንሐን ስም ዝህባ ኣዋልድ ከም ዘይትኾኒ ተስፋ ገብር። ሰጋእ መጋእ ምባላ ጥራይ ጌጋ ስም ከም ዝሃበቶ ኣብ ምሉእ ምጥርጣር ኣተወ። እንተኾነ ግን ኮፍ ኢላ ንዘረብኡ ምስማዓ ጥራይ እኹል ምዃኑ ኣሚኑ ዓይኒ መሊኡ ንቁንጅናኣ ኣብ ምስትምቓር ተጸምደ። ኣብ መንጎ ክልቲኦም ንደቓይቕ ዝኣክል ስቕታ ሰፈነ። ሰሊሆም ኣትኪሉ ምጥማቱ ስክፍታ ፈጢሩላ፣ ሰሰሪቓ ክትጥምቶ እንከላ፣ መልኣከ ሙሉእ ኣድህቦኡ ናብኣ ገይሩ ብምንታይ ዕላል ጅምር ሓሳባት ኣብ ምጥርናፍ ተጸምደ። እንታይ ክሰምዓኩም? ኣሳሳይት መጺኣ ነታ ኣብ መንጎ ክልቲኦም ዝነበረ ረዚን መንፈስ ዝሓዘለ ስቕታ ሰበረቶ። ኣነ እኳ ኣዚዘ ኣለኹ። እዛ ሓፍተይ ግን እንተሰማዕክያ ጽቡቕ። መልኣከ ዝኾነ ከም ዘይወስድ ሓቢሩ ኣንፈቱ ናብ ሴሎሆም ኣቕንዐ። ሕራይ ጽቡቕ፣ እንታይ ክሰምዓኪ ጽብቕቲ? ኣሳሳይት ሙሉእ ኣንፈታ ናብ ሰሌሆም ኣቕንዐት። ሰሌሆም ሓሳባ ክሳብ ትእዝዝ ቁሩብ ግዜ በልዐት። ክትበልዕ ኢላ መጺኣ ከተብቅዕ፣ እቲ ከይተዓደመ ዝመጸ መንእሰይ ግን ስክፍታ ፈጠረላ። ድሕሪ ብዙሕ ምውልዋል፣ "ጠምየ ኣለኹ፣ እንታይ ኣለኩም?" ክትእዝዞ ዝደለየት የእምሮኣ ከቕርበላ ኣይከኣለን። "ቅጫ ፍትፍት ኖርማል፣ ስፔሻል" ብምባል ፍርቂ ሜኑ ዝኸውን ምርጫታት ነጊራ ንውሳኔ ተጸበየት። "ቅጫ ፍትፍት ስፔሻል ብጠስሚ፣ ምስኣ ድማ ርግኦ ኣምጽላ።" መልኣከ ቅልጥፍ ኢሉ ባዕሉ ኣዘዘላ። እታ ኣሳሳይት ትእዛዞም ሰሚዓ ሕቖኣ ሂባቶም ግምጥል ምስ በለት፣ ሰሊሆም ተግባሩ ከም ዘየሐጎሳ ብዓይኒ ሓበረቶ። ቅልጥፍ ኢሉ ስምዒታ ቆብ ስለ ዘበላ፣ "ናይዞም ገዛ ቅጫ ፍትፍት ኣዝያ ጥዕምቲ፣ ዝሓሸት ድማ ንሳ ስለ ዝኾነት እየ ኣዚዘልኪ። እመንኒ፣ ክትፈትውያ ኢኺ" በላ። ኣጠማምታኣ ስክፍታ ፈጢሩሉ። ሽዑ እውን ኣብ መንጎ ክልቲኦም ስቕታ ቦትኡ ወሓሰ። እንተኾነ ግን መልኣከ ብዘይ ወላ ሓደ ቃል እንተቐጺሎም ብጥዕንኡ ከይትጠራጠር እሞ ነታ ተፈጢራ ዝነበረት ዕድል ከይተምልጦ ገለ ክብል ከም ዘለዎ ምስ ነብሱ ተረዳድአ። "ሰላም።" ኣድመጸ ንኽዛረብ ፍቓድ ከም ዘድልዮ ኣቓልቦኣ ንምስሓብ ስማ ስሕብ ኣቢሉ ጠመታ። ብጥሜት ተላሒሳ ስለ ዝነበረት ድሕሪ ብኬሪ ማይ ምግምጣላ ሸውሃታ ተኸፊቱ ድፍእ ኢላ ነበረት። ኣበላልዓኣ ሳልስቲ ከይበልዐት ዝተኣስረት ኣምሲልዋ ነበረ። ከምዛ በይና ኣብቲ ጣውላ ዝነበረት ዋላ ንቐልዓለም ንቐደም ኢላቶ ድያ ኣይበለቶን ትፈልጥ ኣይነበረትን። "ኣቤት?" ኣብ ኣፋ ዝነበረ ኩላሶ ኣኮማሲዓ ናብ ከርሳ ድሕሪ ምእታው ሶፍት ጌራ ኣፋ እናደረዘት ቁልሕ በለቶ። ሓቢርዋ ኮፍ ካብ ዝብል እንትርፎ ሒደት ቃላት ዝኾነ ብዘይምባሉ፣ ንሳ እንተኾነት ምስ ዘይትፈልጦ ሰብ ልባ ገሊሃ ናይ ልባ ከተዕልል ዝከኣል ብዘይምንባሩ ምርጫኣ ስቕታ ነበረ። ብዝኾነ ግን ንኽትሰምዖ ድልውቲ ከም ዘላ ዘረድእ ጠመተ እዩ ነይሩ። "ከመይ ፈቲኽያ እዛ መግቢ?" ዝኾነት ጓል ኣብ ቅድሚ ወዲ ዋላ እውን ሓዋ ይኹን ከምቲ ዓይነት ኣበላልዓ ርእዩ ዝፈልጥ ብዘይምንባሩ ሸውሃታ ገረሞ። የዒንታ ድሕሪ ጽጋብ ዝያዳ መሰጥቲ ምዃኖም ግዲ ዝተብሂሉሎም ተዳሂሉ ወታእታእ በለ። "ከም ዝበልካዮ ኣይኮነን።" ከም ስሱዕ ከልቢ ርእሳ ከየቕንዐት በሊዓ ብያቲ ከም ዘየጽረየቶ ተጻራሪ መልሲ ሃበቶ። ባዕሉ ስለ ዝኣዘዘላ ባዕሉ ሕሳብ ክኸፍል ድሌት ነበራ። እቶም ዝያዳ ዝወድቁ ኣብ ዘይምልከቶም ጠብሎቕሎቕ ዝብሉ ምዃኖም እምንቶ ነበራ። "ክንደይ መዓልቲ ድህ ጌርኪ ከይበላዕኪ?" ኩሉ ዝሓሰቦ ሕውስውስ ስለ ዘበለትሉ ኣብ ኣፉ ንደሓር መዋዘይ ዘቐመጠ ቃል ደፊኣ ወጸት። ክዑ ነይሕፈስ ኮይንዎ ካልእ ዘየድሊ ቃል ከየውጽእ ዝከላኸል ክመስል ንኣፉ ብኢዱ ዓቢሱ ብሕንከት ጠመታ። "ቅድሚ ምብላዐይ እንተተሓተኒ ምዘከርክዎ። እንድዒ?" በላዒት እናበለ ዝጸርፋ ዘሎ መሰላ። ሕቶኡ እውን ኣሽሙር ኮይኑ ስለ ዝተሰምዓ በሽሙር መለሰትሉ። ናብ ሓደ መዓልቲ ገጹ ዝገማገም ግዜ ከይበልዐት ከም ዝጸንሐት ግን ትፈልጥ ነበረት። "ብሓቂ?" መልሳ ኣብ ከብዲ ጽጉብ ጥሙይ የለን ዝብል ብሂል ኣዘኪርዎ ብልቡ ካርካር ኢሉ ይስሕቕ ነበረ። ልዕሊ ኩሉ ናጽነታ እምብዛ ፈተዎ። "ውሽጥኻ ብስሓቕ ዝተመልአ ኮይኑ ይስምዓኒ ኣሎ። ሰብ ክበልዕ ንመጀመርታኻ ዲኻ ትዕዘብ ዘለኻ?" ኣብ ገጹ ዘንበበቶ ሃሳስ ናይ ፍሽኽታ ምልክት ናብ ልክዕነት ወሰደቶ። ክሳብ ሽዑ ምስኣ ንምንታይ ኮፍ ኢሉ ምንባሩ ግን ክትፈልጦ ኣይከኣለትን። "ከይረሳዕክዎ፣ ቅድሚ ምብላዐይ ሓደ መብጽዓ ኣቲና ኔርና፣ ክትዝክሮ ተስፋ ይገብር። ማለት ናይዚ" ሕሳብ ናብኡ ምዃኑ ከተዘክሮ ናብቲ ትሕዝትኡ ኣራጊፉ ገረውረው ዝብል ዝነበረ ብያቲ ብኢዳ ምልክት ገበረትሉ። "ኣቦይ ቀሺ ዝበልዕዎስ" በለ ድፍረታ ገሪምዎ። ንሰን ከፊሉ ካልእ ግዜ ከይከስራ እንተኾይኑ ሰናይ ፍቓዱ ምዃኑ ምስ ነብሱ ተሰማምዐ። ከምተን በሊዐን ሰትየን ብኡ ኣቢለን ዝሽረባ ከይትኸውን ክግምታ እኳ እንተፈተነ፣ ኣብ ንጹር መደምደምታ ክበጽሕ ግን ኣይከኣለን። "ኣብ ምስላ ንፍዕቲ ኣይኮንኩን።" ብሓቂ ድማ ንፍዕቲ ኣይነበረትን። ከም ሰብ ሓደ ሓደ እዋን ክትምልስ ኣብ እትፍትነሉ ንገሊኡ ገምጢላ፣ ንገሊኡ ከይመለአት ስለ እትገድፎ መስሓቕ ሰብ ኮይና እያ። ምስኣ ኮፍ ብምባሉ ግን ካብ ሓሳብ መጠናዊ ዕረፍቲ ረኺባ ነበረት። ክሳብ ሕጂ ስለምንታይ ሓቢርካኒ ኮፍ ኢልካ ኣለኻ ግን ኣይነገርካንን። ብዙሓት ኣወዳት ኣጋጣሚ ተጠቒሞም ሌላ ክፈጥሩ ወትሩ ኣብ ተጠንቀቕ ከም ዝርከብ ወተሃደር ገይራ እያ እትቖጽሮም። ሕቶታት ደራሪብክለይ። ነየናይ ሕቶ ክምልሰልካ ከም ዘቐድም እውን ሕውስውስ ኣቢልክለይ። ብሕቶታታ ከም ዝተገረመ ርእሱ የማነ ጸጋም እናነቓነቐ ክምስምስ ኣብዝሐ። ከም ነብሪ ክትጥሕሮ ደልያ ከም ዘይነበረት ተረጋጊኣ ምምላሳ ቁሩብ ክረጋጋእ ሓገዞ። ሕጂ ደሓን ትመስሊ ኣለኺ። ከም ገመድ ተኣሲሩ ዝነበረ ገጻ ክፈታታሕ ተዓዘበ። ሓቂ ይሓይሽ፣ ገለ ማግኔታዊ ስሕበት ኣለኪ እምበር፣ ኣብ ጓል ብዙሕ ደፋር ኣይኮንኩን። ባህርያዊ ጽባቐኺ ሰንጢቑ ኣብ ውሽጥኻ ዝስኳዕ ሓይሊ ኣለዎ። ቃላት ከም ዝተወድአ፣ የዒንቱ ናብቲ ተወዲኡ ዘይተላዕለ ዝሰተየሉ ብኬሪ ለኣኸን። የቐንየለይ። ጽብቕቲ ምዃና ምውዳሱ ደስ በላ። ነዊሕ ኮፍ ዝበለት ኮይኑ ስለ ዝተሰምዓ፣ ሰዓታት ስራሕ ከይኣኽላ ኣብ ጸጋመይቲ ኢዳ ተኣሲራ ዝነበረት ሰዓት ተመልከተት። መልኣከ ሰዓት ምዕዘባ ኣብ ውሽጡ ዝነበረ ከይገለጸ ገዲፋቶ ከይትዕዘር ስግኣቱ ኣብ ገጹ ብስርዓት ተነበበ። እቲ ኣጋጣሚ ብዝኾነ ይኹን መንገዲ ኣብ ረብሕኡ ንምውዓል ጎቦ ጎቦ ምባል ገዲፉ፣ "ዘረባ ኣለኒ" በላ ብታህዋኽ ከምዛ በሊዓ ብድድ ኢላ ገዲፋቶ ትዕዘር ህወኽ ኢሉ። "ትኸድዮ ቦታ ርሕቀት ዘለዎ ተኾይኑ ማኪና ስለ ዘላ ከብጽሐኪ ጸገም የብለይን።" ኣዋልድ ኣስመራ መኪና ኣላ ኣይኮነን ኢልካየን፣ ኣብ መኪና እንተተሰቒልካ ጎቲተን ከየውርዳኻ እትፈርሐለን ፍጡራት ካብ ዝኾና ነዊሕ ኣለወን። ሰሊሆም ዝብለክለን ንምባሉ ከም ኩሎም ኣወዳት ኣድናቖቱ ኣብ ልዕላ ካብ ገለጸ፣ ድሕሪ ወደሳ ዝስዕብ እንታይ ምዃኑ ክትግምት ትጽገም ኣይኮነትን። መኪና ኢሉ ልባ ክሰልባ ምፍታኑ ድኽመቱ ዝገልጸላ ዘሎ ኮይኑ ተሰምዓ። የግዳስ ከምታ ዕምባባ ምጻእ ክወስዱ ኣንሃብ ዝዓስልዋ፣ ንሳ እውን ብወዳት እትኽበብ ኣገዳሲት ባእታ ከም ዝኾነት ስምዕትኡ ንምስማዕ ድልውቲ ነበረት። ሰዓት ስራሕ እትኣትወሉ ጌና ምንባሩ ኣረጋጊጻ እኳ እንተተረጋግአት፣ ህውኽቲ ክትመስል ግን ሃቀነት። "ኣይትሸገር፣ ካብ ዘለኹዎ ኣዝዩ ርሑቕ ኣይኮነን ዝኸዶ። ኩሉ ኣካይዳይ ብግዜ ዝተለክዐ ስለ ዝኾነ ተሃዊኸ ዝበጽሖ የብለይን። ሓሳብካ ክሰምዕ ግን ጸገም የለን።" ብመኪና ከብጽሓኪ ምባሉ ውሽጣ እኳ እንተተቐበሎ፣ ከም ዘይተገደሰት መሲላ ክትረአ ግን መረጸት። መልኣከ ብኹለንተንኣ ቀልቡ ዝመንዘዐት ጎርዞ ኣብ ግዜ ዘለዋ ልዑል ተገንዝቦ ተምሳጥ ኣሕደረሉ። ንኽትሰምዖ ድልውቲ ምህላዋ ምርግጋጹ እውን ቁሩብ ትብዓት ክረክብ ሓገዞ። "ኣብ መጀመርታ ሌላና ከምዚ ክብለኪ ቁሩብ ክብድ ክብለኪ ይኽእል እዩ።" ካብ ኣፉ ከይወጸ ዝብሎ ከቢድ ምዃኑ ኣረጋገጸላ። "ብርግጽ ፈትየኪ ኣለኹ።" እታ ዝኸበደት ዝበላ ቃል ድሕሪ ምውጻእ፣ ኣብ ዕቡጥ ኣየር ዘይኣተዎ ገዛ ከም ዝጸንሐ እንቃዓ ኣስተንፈሰ። መልሳ ብዘየገድስ፣ ንኹሉ ዝነበሮ ስምዒታት ጠርናፊት ዝበላ ቃል ድሕሪ ምውጻእ፣ ማዕቀብ ከም ዝተነብረሉ ደፊሩ ክሪኣ ኣይከኣለን። ኣካላቱ ብልዑል ጸቕጢ ክጥቃዕ ግን ይፍለጦ ነበረ። "ኣይቀልጠፍካን?" ሰሊሆም ተገረመት። መብዛሕትኦም ደቂ ተባዕትዮ ልቦም ኣብ መላሓሶም ዘላ ኮይኑ እዩ ዝስምዓካ። ንዝረኣይዋ ጓል ጥራይ ደስ ትበሎም እምበር፣ እንታይነታ ከየረጋገጹ ፈትየኪ፣ ዓቢደልኪ ክብሉ ዘሰክፎም የብሎምን። ሰዓት ኣብ ዘይመልእ ግዜ ፍትወቱ ምግላጹ ዕሽነቱ ዘረጋግጸላ ዘሎ መሰላ። በቲ ሓደ ወገን ድማ ጽባቐኣ ዘይረገፈ ዕምባባ ምዃኑ ተደሰተት። "እንድዒ፣ ተሃዊኸ ዶ?" መልሳ ከም ዝጠራጠር ገበሮ። ግን ድማ ዘጠራጥር ኣይነበሮን። ምስላ ኣብ ኣዒንቱ ምስ ዓረፈ ልቡ ክዝነብ ሓደ እዩ ነይሩ። "ህይወትና ብምሉኦም በጋጣሚታት ዝተኸቡ እዮም። ዝበዝሐ ርክባትናን ዝምድናታትናን ኣጋጣሚ እዮም ሰላም።" ብርጉእ መንፈስ ምስ መለሰትሉ፣ ተጻዒንዎ ዝነበረ ድሁል መንፈስ ከም ጸሓይ ዝሃረሞ ማይ ሃፊፉ ፍኹስ ኢልዎ ክዛረብ ጀመረ። "እዛ ህሞት ከተጋጥመኒ ኣብ ሓሳበይ ኣይነበረን። ሓደ ሓደ ኣጋጣሚታት ግን ብዘይ ምኽንያት ይፍጠሩ እዮም ዝብል እምንቶ ኣለኒ። ከመይ፣ ንዓኺ ከይመስለክን?" ንሱ ክዛረብ፣ ንሳ ናብ ናይ ውልቂ ዓለም ተዓሲራ ነበረት። ዘይወድቕ ዘረባ ከም ዝተዛረበ ኣመነት። ንሳ ምስ ቤንሁር ዝተራኸበትሉ ግዜ ኩሉ ኣጋጣሚ ምንባሩ እያ ትፈልጥ። ህይወት ብምልኦም በጋጣሚታት ዝተመልኡ እዮም ዝብል ሓረጋት መልኣከ ከም ብርቱዕ ማዕበል ናብ ሕሉፍ ዓለማ ኣንሳፈፋ። ወዲ ሰብ ድሌቱ ንምርካብ ኣብ ዝሓተቶ ሕቶታት በቲ ካልእ ናይ ተሓታቲ ወገን ናይ ዘይጥዑይ ኩነተ ኣእምሮ ዘለዎ ከምስሎ ዘሎ ተኽእሎ ልዑል እዩ። ልክዕ ከምዚ መልኣከ ዝብላ ዘሎ፣ ንሳ ንቤንሁር ብናይ ቋሕሰም ትርኢት ኣብ ልባ ምስ ዓረፈ ዝተፈጥረ ነገርን ተመሳሳልነቱን ሓደ ምዃኑ ዘከረት። ምስ ነብሳ ድማ ኣዝዩ ፍኹስ ዝበለ፣ ኣብ እዝኒ ሰማዒ ምስ በጽሐ ዘነቓቕሕ ዜማ ዝጥዕም ሰሓቕ ፈነወት። ክትምልሰሉ ዝጽበያ ዝነበረ መልኣከ ሰሓቓ ሰጋእ ከም ዝብል ገበሮ። ኣብ ዘውጽኦም ቃላት ዝተፈጥረ ጌጋ ቃል ከይህሉ ምስ ውሽጡ ከም ዝማታእ ገበሮ። ሰሓቓ ወዲኣ በንክሮ ጠመተቶ። ኣጋጣሚ ዶ በልካ? ኣብ ገጻ ዝንጸባረቕ ዝነበረ ድሙቕ ፍሽኽታ ገና ኣይሃሰሰን። ጽቡቕ ኣለኻ። ኣጋጣሚ ብዙሕ ዝፈጥሮ ጽቡቕን ሕማቕን ነገራት ኣለዎ። ኣብ ሓሳብካ ምግላጽ ዝኾነ ተቓውሞ የብለይን። እንተኾነ ብኸማኻ ጎበዝ ተዘራዕኹ ሄዋን እየ። ኣፍቃሪ ከም ዘለዋ ብዘይ ሕብእብእ ቅስሙ ዝሰብር መልሲ ኣስምዓቶ። ኣብ ገጹ ደስ ዘየብል ስምዒት ከተንብብ እኳ እንተኸኣለት፣ ክትከስሮ ግን ኣይደለየትን። ከምዚ ክብለካ እንከለኹ ግና ብመልሰይ ሰንቢድካ ሌላና ክትበትኽ ኣይደልን እየ። ሓዊ ክትከውን እድግፎ እየ በለቶ። ኣፍቃሪ ከም ዘለዋ ነጊራ ከተብቅዕ፣ ሓዊ ክኾና ምምሕጻና ሕራይ ንኸይትብሎ ነብሰ ምክልኻል ትፈጥር ዝነበረት ኮይኑ ተሰምዖ መልኣከ። በቲ ሓደ ወገን ግን ብፍቕሪ ዝተቖርነት ክትከውን ዘኽእል ምሉእ ጽባቐ ስለ ዝነበራ ኣብ ማንታ ሓሳባት ተፈራረቐ። ካልእ ተተረፈ ኣብ ደቓይቕ ዘንደልሃጾ ጽባቐኣ ከስተማቕር እንተኾይኑ ኣብ ሓሳባ ክርዕም ተሰማምዐ። ምስቲ ኣለኒ ትብሎ ዝነበረት መንእሰይ ዘየሰማምዕ ነጥቢ ተፈጢሩ ክፈላለዩ እሞ ዋንነቱ ንኽትከውን እውን ብልቢ ተመነየ። ጸገም የለን። ናይ ዘረባ ሸውሃቱ ተረጊጡ ሓጺር መልሲ ፈነወ። ድሕሪ ብዙሕ ምዕላሎም ሰዓት ስራሕ ስለ ዝኣኸለ ብመኪና ከብጽሓኪ እኳ እንተበላ ስለ ዝኣበየቶ ንሳ ናብ ማእከል ሹቕ፣ ንሱ ድማ ናብታ ከም መካኒክ ኮይኑ ዳርጋ ፍርቂ ዕድሚኡ ዝሰርሓላ ግምጣል ፒስላንድ እትርከብ ሰናይ ጋራጅ ተፈላለዩ። መዕርፎ ነፈርቲ ኣስመራ ኣብ ቃልዕ ቦታ ዝተደኮነ ብምዃኑ፣ ከልካሊ ዘይብሉ፣ በርባዕቲኡ መኣዝናት እናሸበበ መጺኡ፣ ንሓድሕዱ ብዝላተም ቁሪ ኣብ ቁጽሪ ሓደ ዝተቐመጠ ኮይኑ እዩ ዝስምዓካ። በቲ ኣብቲ ከባቢ ዘሎ ዛሕሊ ዝሰክሑ ኣፋነውትን ተፋነውትን ነቲ ዝመጾም ቁሪ ክከላኸሉ ከም ንህቢ ኣብ ሓደ ዓሲሎም ክትዕዘብ ንቡር ትርኢት እዩ። ነቲ ቦታ ጋሻ እንተዘይኮይኑ፣ ብብዝሒ ምምልላስ ዝረብረበ ሰብ ግን ጃኬት ከይደረበ ክመጽእ ልሙድ ኣይኮነን። እዋን ክረምቲ ብምንባሩ፣ ኣብ ደገ ዝቕመጡ ኤርትራውያን ዲያስፖራ ኣዋርሕ ዕረፍቶም ኣብ ሃገሮም ከሕልፍዎ እዮም ዝመርጹ። እዛ ክረምቲ ድማ ብዝተፈላለየ መንገዲ ኣየር ናብ ሃገሮም ብዝውሕዙ ዲያስፖራ መዓርፎ ነፈርቲ ኣስመራ ኣጋይሹ ኣብ ምቕባል ዕረፍቲ ኣይነበሮን። ኤርትራ ኣብ ሓደ ቁራዕ ዝበሰለ፣ ንሓድሕዱ ብፍቕርን ስኒትን ሓቢሩ ዝነብር ሕብረ ብዙሕ ብሄራትን ወናኒ ክልተ ሃይማኖትን ክንሳ፣ ህዝባ ንሓድሕዱ ተኸባቢሩ ኣብ ሓደ ሰሚሩን ክኸይድ እንከሎ፣ ኣብ ቀርኒ ኣፍሪቃ እታ ብነጸብራቕ ጽቡቕ ተስፋን ሰላማዊ ሃዋህውን እትግለጽ ብስፍሓት ንእሽቶ፣ ብእትውንኖ ሃገራዊ ጸጋን ንቑሕ ህዝብን ድማ ኣብ ቀዳማይ ደረጃ እትስራዕ ሓበን ኣፍሪቃ ዝኾነት ሃገር እያ። ሰምሃር ድሕሪ ናይ 19 ዓመታት ስደት ንፈለማ ግዜኣ ናብ ሃገራ እግራ ኣንበረት። ልዕሊ መድሃኒት ዝሕረ ጥዑም ክሊማ ሃገራ ብዕምቆት ንምስትምቓር ናብ ሰናቡኣ ክኣቱ ሻምብቆታት ኣፍንጫኣ ኣጋሊሓ ብምስሓብ ብቐስታ ትንፋስ መለሰት። ብዘይሕጋዊ መንገዲ ብ2005 ዓመተ ምህረት ናብ ሱዳን ብስግረ ዶብ ካብ ሃገራ ወጺኣ። ካብ ሽግር ክትሃድም ዝረኸባ ካልእ ሽግር ካብ ዝኽረ ኣእምሮኣ ዝድምሰስ ኣይነበረን። እቲ ኣብ ዝኸደ ኸይዱ ቅዲ ኣነባብርኡ እንተዘይኮይኑ፣ ቅዲ ባህሉን ክብርታቱን ዘይድርቢ ኤርትራዊ ግና፣ ኣብ ንሓድሕዱ ምትሕግጋዝ ካልእ መለለዪ ሕላገቱ ብምዃኑ፣ ነዛ ካብ ዝወረዳ ጸገም መፍትሒ ንምርካብ ናብ ስደት ዘምርሐት ሰምሃር፣ ካልእ ተደራራቢ ሽግር ምስ ገጠማ ሓቒፍዋን ሓብሒብዋን እዩ። ምስ ኩሉ ስደተኛ ድማ ንኹሉ መድረኻዊ ጸገማት ክትብድህን ኣብ ዝብጻሕ ንኽትበጽሕን መዓንጣኣ ሸጥ ኣቢላ ተበገሰት። ንኹሉ ዝገጠማ ብድሆታት ድማ ተዋጽኣቶ። ንብዓት ጥልመታ ከተንቅጽ ዓበይቲ ዕላማታት ጼራ እያ መጽያ። ብዱል መንፈሳን ክብራን ዋጋ ከም ዘለዎ ከተርኢ ዓመታት ዝሓንጸጸቶ ራእይ እዩ። ደሃይ ናይታ ኣብ መጀመርታ ግርዝውናኣ ወሊዳታ ከተብቅዕ ዓቕሚ ምስ ሰኣነት ኣብ ኣፍ ደገ ቤተ ክርስቲያን እንዳስላሰ ገዲፋታ ዝኸደት ጓላ ንምርካብ እዩ። ዓመታት ጼራቶ ዝኸደት ስቓይ ንጸላኢኻ ትምነየሉ ኣይኮነን። ድሕሪ ግዜ ዝጠፍአ ናይ ኣካላ ክብሪ ከም ተራ ዝስበር ኣቕሓ እኳ ሪኣ ክትደዓዓስ እንተፈተነት፣ ናይታ ተሃሉ ኣይተሃሉ ደሃይ ዘይነበራ ውላዳ ግና ወግሐ ጸብሐ ብዝፈጥረላ ጭንቀት ሓንቲ መዓልቲ እውን ትኹን ልዋም ዘለዎ ድቃስ ወሲድዋ ኣይፈልጥን። ብደገኣ ዝረኣያ ሰብ ማይ ተሓጺቡ ብዘይ መመላኽዒ ዘንጸባርቕ መልክዓ፣ ከም ተኽሊ ቃንጥሻ ስሩዕ ቅርጽን ልምሉምን ኣካላታ፣ ነቲ ውሽጣ ዘበኽበኾ ረስንን ሕልናዊ ጽዕነትን ዝጸረት ኣይትመስልን። ኣብ ጉዕዞ ህይወታ ብጽባቐኣ ተማሪኾም ንፍቕርን ሓዳርን ዝበሃግዋ ደለይታ ልዕሊ ፍቕዲ ኣጻብዕታ እኳ እንተኾኑ፣ ልባ ሓንሳብ ብሕማቕ ተግባር ወዲ ተባዕታይ ተባህዲሉ ስለ ዝሰንበረ፣ ይትረፍ ሕቶኦም ተቐቢላ ዳግማይ ስሩዕ መንገዲ ህይወት ክትጅምር፣ ነዛ ክትሪኦም ብጽልኦም ብምኽሓና፣ ንዓለም ምስ ጋዕ ገልጠማ እናገጠመት ንጽል ህይወት ክትመርሕ ምርጫኣ ካብ ዝኸውን ዓመታት የሕሊፋ።